ሰላም ኣብ ኩሉ ኩርናዓት ዓለም ዘለኹም ተኸታተልቲ መዳብ ፎሬክስ ኣካዳሚ ኣብ ዘለኹሞ ሰላምን ጥዕናን እናተመለኹ ሎም መዓልቲ ድማ ከምቲ ልሙድ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ ክሳብ መወዳእታ ትከታተሉኒ ድማ ብኣኽብሮት ይዕድመኩም ነዚ ዝመፅእ ዘሎ ሰሙን ገለገለ ናይ ዜናታት ኣለውና ወይ ድማ ነዚ ማርኬት ክፀልዉ ዝኽእሉ ኒውስ ኢቨንት ኣለው ንሳቶም ድማ ናይ ዩሮ ኢንተረስት ሬት ዲሲሽን ዝግበረሉ ሰሙን እዩ ከምኡውን ገለገለ ሲፒኣይ ኒውስ ኣለውና እዚኣቶም ቁሩብ ኣብቲ ማርኬት ቮላቲሊቲ ክሬት ክገብሩ ይኽእሉ እዮም ንዖም ኣብ ግምት እንዳእተና ምስቲ ናይ ጂኦፖለቲክስ ማለት እዩ ኣብቲ ፋንዳሜንታል ሳይድ ንዕኦም እናረኣና ኣብ ቴክኒካል ክንመፅእ ኢና ማለት እዩ ቅድሚ ኣብዚ ናይ ሎም መዓልቲ ምሕላፍና ኣብ ዝሓለፈ ሰሙን ዝነበሩ ፓየርስ ኣናላይዝ ዝገበርናዮም ከመይ ከይዶም ክሪኦም ኢና ሞ ካብኡ ቀፂልና ድማ ኣብቲ ናይ ሰሙን ሒዝናያ ዘለና ሰሙን ናብኡ ክንመፅእ ኢና ማለት እዩ ዝሓለፈ ሰሙን ድሕር ሪእናዮ ናይ ዶላር ኢንዴክስ ካብዚ ዞን እዚ ወይ ካብዚ ማርኬት ስትራክቸር እዚ ፕራይስ ሪጀክሽን ወይ ድማ ብሬክ ኣውት ክገብረልና ንፅበዮ ነርና ከም ዝሪኦ ዘለና ድማ ድሕሪ ብሬክ ኣውት ዋላ እውን ከምቲ ዝድለ ቮሊዩም ኣይቀርነዮን ምክንያቱ ኣብቲ ቅድሚኡ ዝነበረ ናይ ናን ፋርም ኢምፕሎይመንት ዊክ ዝነበረ ማርኬት ኣዝዩ ኤክስፓንድ ስለዝኮነ እዚኣ ሰሙን እዚኣ ቁሩብ ስሎው ዝኮነ ማርኬት እዩ ነይሩ ግን ፕራይስ ብሬክ ምስ ገበረ ድማ ድሕሪኡ ኦል ደ ዌይ ላዕሊ ከይድልና ኣሎ ማለት እዩ እዚ ከም ኢሉ እንከሎ ኣብቶም ናህና ትሬድ ንገብሮም ካረንሲ እንድሕር መፂና ድማ ኣብ ናይ ጂቢፒ ዩኤስዲ ሓደ ርኢና ነርና ጂቢፒ ዩኤስዲ ነዚ ስትራክቸር ዚ ብሬክ እንድሕር ገይርዎ ንባይ ፖዚሽን ንክንሪኦ ኢና ኣናላይዝ ጌርና ነርና ከም ዝሪኦ ዘለና ድማ ፕራይስ ንዑ ብሬክ ክገብሮ ኣይከኣለን ሴል ድማ ሙሉእ ብሙሉእ ብሬክ ገይርልና ኣሎ ኣብዚ ነዚ ስትራክቸር ዚ ብሬክ ምስ ገበረ ድማ ኦል ደ ዌይ ክሳብ ኣብዚ ወሪዱ ዋላ እውን ከይድዎ ዘሎ ከምቲ ዝረኣናዮ ናይ ዶላር ኢንዴክስ ብዙሕ ቮሊዩም ስለ ዘይነበሮ እቲ ምንቅስቃስ እውን ኣዝዩ ድሩት ነይሩ ብሰሙን እዚ ማለት እዩ ግን ብሓፈሽኡ ካብ 50 ክሳብ 60 ዝኸውን ማርኬት ከይዱ ማለት እዩ ካልእ ኣብዚ እንድሕር መፂና ብናይ ጂፒዋይ ፕራይስና ሙሉእ ብሙሉእ ካብዚ ስትራክቸር ካብዚ ዓይና ሪጀክሽን ንፅበ ነርና ፕራይስ ሪጀክት ምስ ኮነ ድማ ኦል ደ ዌይ ልዕሊ 200 ፒፕ ዝኸውን ከይዱ እንደገና ካብኡ እውን ሪጀክሽን ብዙሕ ግዜ ተፃዊቱ ማለት እዩ ስለዚ እዚኣ እውን ሓንቲ ፅቡቅ ዝኸደት ሰጣብያ ካልእ ኣብ ናይ ዩሮ ዩኤስዲ እውን ርኢና ነርና ዩሮ ዩኤስዲ ፕራይስ ነዚኣ ስትራክቸር እዚኣ ብሬክ ክገብረልና ሞ ካብዚ ሴል ፖዚሽን ክርኢ ወይ ድማ ካብዚ ሙሉእ ብሙሉእ ሪጀክት ኮይንና ንባይ ክንርኢ ኢልና ነርና ሴል ፖዚሽን መፅኣላ ንሳውን ድሕር ርኢናዮ ናይ 50-60 ፒፕ ዝኸውን ንሳውን ኦል ደ ዌይ ዳውን ሳይድ ከይዳ ኣላ ካልእ ሒዝናዮ ዝነበርና ናይ ዩኤስዲ ሲኤችኤፍ እዩ ዩኤስዲ ሲኤችኤፍ ድማ ፕራይስ ነዚ ኤርያ እዚ ሪትሬስ ክገብረና ኣብዚ ነይሩ ናህና እናሰራሕናዮ ከለና ቪድዮና ፕራይስ ናብዚ ስትራክቸር ዚ ሪጀክሽን ወይ ፑልባክ ክመፀና ሞ ካብዚ ባይ ክንሕዚ ነይሩ ከም ዝሪኦ ዘለና ድማ ፕራይስ ስትሬት ኣዌነት ናህና ዞን ሪጀክት ምስ ገበሮ ኦልሞስት ልዕሊ 89 ፒፕ ማርኬት ሹት ኣፕ ፋይናሊ ድማ ኣብ ናይ ዩሮ ኤዩዲ ዝበለፀ ሰጣቢልና ኣናላይዝ ጌርናያ ዝነበርና ፕራይስ ኣብዚ ነይሩ ቪድዮና ክንሰርሖ ከለና ብድሕሪ ድማ እንድሕር ሪእናያ ዝኾነ ንሴል ወይ ንድሮዳውን እውን ናይ መፀን ማርኬት ድማ ልዕሊ 220 ፒፕ ዝኸውን ኦል ደ ዌይ ኣብቲ ታርጌት ሓሪሙ ማለት እዩ ፋይናሊ ኣብ ጎልድ እንድሕር መፂና ድማ ፕራይስ 2638 ኤርያ ብሬክ እንድሕር ገይርዎ ሴል ክንብል ኢና 2670 ድማ ብሬክ ባይ ኢልና ኣናላይዝ ጌርና ነርና ድሕሪኡ 2638 ብሬክ ምስ ኮነ ድማ ማርኬት እንድሕር ሪእናዮ ኦል ደ ዌይ ልዕሊ 300-400 ፒፕ ዝኸውን ወሪዱ ቀኒ ማለት ስለዚ እዚኦም እዮም ነይሮም ናይ ላስት ዊክ ቪድዮታትና ሕጂ ድማ ነዚ ሰሙን እዚ እንታይ ንፅበ ሓቢርና ንኽድ ከምቲ ልሙድ ብዶላር ኢንዴክስ ኢና ክንጅምር ወይ ብዲኤክስዋይ ኢና ክንጅምር ዲኤክስዋይ ከም ዝሪኦ ዘለና ዳርጋ እቲ ቮሊዩም ኦልሬዲ ጋፕ ናህና ፊል ኮይኑ መሊእልና ማለት እዩ ከም ዝሪኦ ዘለና ቨሪ ክሊርሊ ፕራይስ እዚኣ ስትራክቸር እዚኣ ክሳብ ብሬክ ዘይገበራ ባይ ኣይክንርእን ኢና ኣብ ዶላር ማለት 103.3 ዋላ ብናይ ሃየር ታይም ፍሬም ኣዝዩ ኣገዳሲ ዝኾነ ሰፕላይ ዞን ወይ ድማ ሰፕላይ ሌቨል ኣለና ኣብዚ ስለዚ እዚ ማርኬት እዚ there is high probability ወይ ድማ ዝለዓለ ተኽእሎታት ኣለዎ ፕራይስ ፑልባክ ክገብር ማለት እዩ ምክንያቱ እዚ ብሙሉእ ከይድዎ ዘሎ እዚ 2 ሰሙን 3 ሰሙን ፕራይስ ኣብ ከይድዎ ዘሎ ዝኾነ ናይ ቢሪሽ ወይ ድማ ናይ ፑልባክ ይመፀናን ማለት እዩ ስለዚ
there is potential price pullback ክገብረልና to the downside ማለት እዩ ብሓፈሹ ግን 133 ብሬክ ሳብ ዘይረኣና ኣብ ዶላር ሎንግ ወይ ድማ ባይ ኣይክንከይድና ማለት እዩ 133 ብሬክ ተኮይኑ ግን all the way ክሳብ 106 ናይ ምኻድ ተኽእሎ ክህልዎ እዩ ካብኡ ቀፂልና ኣብ GBP USD እንድሕር መፂና GBP USD ኣዝዩ ብሉፅ ዝኾነ ሰትኣፕ ወይ ድማ ዞን ሕጂ ፎርም ገይርልና ዘሎ እንታይ ክንርኢና ካብ GBP USD ፕራይስ 103.308 እዚኣ ስትራክቸር እዚኣ ብሬክ እንድሕር ገይርልና all the way ቡልሽ ክንሕዚና ማለት እዩ ኦቨርኦል ግን እዚኣ ስትራክቸር እዚኣ ብሬክ ክሳብ ዘይገበረ ሴል ዝበሃል ኣይክንርን ኢና ኣብ GBP USD 1.3024 ኤርያ ማለት እዩ እዚኣ ብሬክ ተገይርና ሴል ፖዚሽን ክንርኢና ክሳብ ናብዚ 1.29 ማለት እዩ ካብዚ እንተሕሪና ኣዝዩ ናይ ሃየር ታይም ፍሬም ኣገዳሲ ዝኾነ ትረንድ ላይን ስለ ዘለና ማርኬት there is potential ካብዚ ቡልሽ ናይ ምኻድ ማለት እዩ ስለዚ ሴል ፖዚሽን እንድሕር መፂልና ክሳብ 1.29 ሾርት ፖዚሽን ክንሕዝ ኢና ማለት እዩ ብሓፈሹ ግን ሴል ናህና 1.3024 እዚኣ ብሬክ ክሳብ ዘይኮነት ዝኾነ ሴል ዝበሃል ከይንርኢ ኣብ GBP USD ቡልሽ ናህና ኸ እዚኣ ኸ ናይ ባይ ኢንትር ናህናያ ማለት እዩ ቀፂልና ኣብ GBP JPY ክንመፂና GBP JPY እውን again ኣዝዩ ኢምፖርታንት ዝኾነ ዞን እዩ ሰፕላይ ዞን ይመፂልና ዘሎ ስለዚ ብሕፅር ዝበለ ናይ GBP JPY ድማ ነዚኣ ብሬክ ሳብ ዘይረኣና ዝኾነ ባይ ክንኣቱን ኢና at any time ግን እዚኣ ዞን እዚኣ ብሬክ ኣብ ትኾነሉ እቲ GBP JPY all the way ንነዊሕ ግዜ ቡልሽ ናይ ምኻድ ዝለዓለ ፖቴንሻል ክህልዎ እዩ ማለት ስለዚ ሴል ድማ 109.35 ከምዚኣ ኣናላይዝ ጌርናያ ዘለና ብከምዚኣ መንገዲ ጌርና ናይ GBP JPY ክንፅበያ ኢና ኣዝያ ብልፅቲ ኣላትና ማለት እዩ ካልእ ኣብ ናይ USD JPY እውን ኣላትና ዳርጋ ሲሚላር ኣካይዳ ስለ ዝኸዳ ምስ USD ምስ GBP JPY ኦፍ ኮርስ ሓንቲአን ክንመርፅ ንኽእል ኢና ግን ኦቨርኦል እቲ ማርኬት ስትራክቸር ሒዝዎ ዘሎ ኣዝዩ ብሉፅ እዩ ስቲል ካ ማርኬት ቡልሽ ይሒዙ ዘሎ ማለት እዩ 149.400 ኤርያ እዚኣ ብሬክ ተኮይናትልና ኸ ቡልሽ ክንሕዚና ማርኬት there is high probability to continue up ማለት እዩ ብሓፈሹ ግን ነዚ ስትራክቸር ዚ ብሬክ ሳብ ዘይገበረ ዝኾነ ቡልሽ ኣይክንርን ኢና ኣብ ናይ USD JPY ማለት እዩ ሴል ድማ እዚ ማርኬት ዚ ስትሬት ኣዌይ ትረንድ ላይን ናህና ብሬክ እንድሕር ጌርና ነዚ ስትራክቸር ዚ ሴል ፖዚሽን ክንሕዚና ስቶፕ ሎስ ናህና ብላዕሊ ብምግባር ማለት እዩ ካብኡ ድማ ከምዚ እንዳበልና all the way to the downside ወይ ድማ ንታሕቲ ክንርኢና ማለት እዩ ለዚያ ድማ ኣዝያ ኣገዳሲ ዝኾነት ናይ USD JPY ሰትኣፕ ኣላትና ብምቕፃል ዩሮ USD ክንርኢና ዩሮ USD እውን ተመሳሳሊት ምስታ ናይ GBP USD ኣዝያ ኣብ ኢምፖርታንት ሌቨል ኣብ ኢምፖርታንት ዞን መፅያትልና ኣላ ስለዚ 1.095 ባይ ፖዚሽን ናህና ኣለርት ክንገብረላ ንኽእል ኢና ኣብዚ ከምዚ ንሪኣ ዘለና ኣዝዩ ብሉፅ ዝኾነ ማርኬት ስትራክቸር ፎርም ጌራ ኣላ ካብዚ ድማ all the way ቡልሽ ናይ ምኻድ ተኽእሎ ክህልዎ እዩ ማለት እዩ ብሓፈሻ ግን 1.09 እዚኣ ስትራክቸር እዚኣ ብሬክ እንድሕር ጌራ that's it all the way ሾርት ፖዚሽን ንሕዝ ማለት ስለዚ እዚአን ክሳብ ዘይረኣና ዝኾነ ሴል ፖዚሽን ኣይ ክንኣቱን ኢና ማለት እዩ ናይዚኣ ብሬክ ኣውት ሴል ናህና ናይዚኣ ብሬክ ኣውት ድማ ናይ ቡልሽ እንሪእየላ ማለት እዩ ስለዚ ዩሮ USD እውን ኣብ ኣዝዩ ኢምፖርታንት ዝኾነ ናይ ማርኬት ስትራክቸር ኣላ ማለት እዩ ካልእ AUD USD if we see እንድሕር ርኢናያ AUD USD ልክዕ ዩሮ USD ዩሮ AUD last week ልክዕ ከምዚኣ ስትራክቸር እያ ፎርም ጌራ ል200 ከይዳ ዘላ ድሕሪ ብሬክ ኣውት ማለት እዩ ሕጂ ድማ AUD USD very nice ዝኾነ ማርኬት ስትራክቸር ፎርም ጌራ ኣላ ስለዚ እንታይ ክንፅበይና ኣብዚኣ እንድሕሪ ቡሊሽ ኮንፈርሜሽን ካንድል ሂባትና ስቶፕ ሎስ ናህና ቢሎው ጌርና ቡሊሽ ፖዚሽን ክንሕዝ ኢና ማለት እዩ all the way ድማ ክሳብ ኣብዚ ኤርያ እዚ ታርጌት ክንገብር ኢና እዚኣ እንተዘይ መፅያትልና ግን ፕራይስ እንድሕር ነዚ ስትራክቸር ዚ ብሬክ ጌርና ኮንቲኒሽን ቱ ዳውን ማለት እዩ all the way ሾርት ፖዚሽን ንሕዝ ስለዚ AUD USD እውን ኣዝያ ኣገዳሲት ወይ ድማ ብልፅቲ ዝኾነት ሰትኣፕ ኣላትና ኣብዚኣ ብካልእ ናብ ፋይናል ናብ ጎልድ ክንመፅ ኢና ጎልድ ኣዝዩ ቡልሽ ወይ ድማ ኣግሬሲቭ ዝኾነ
ሶምን ይሒዙ ቀኒዩ ከም ዝንሪኦ ዘለና ማለት እዩ ድሕርቲ ናይ ሶኒ ሰሉስ ዝነበረ ግዜ ብሬክ ገይሩ ኦል ደ ዌይ ምውራዱ ብድሕሪኡ ድማ ኣዝዩ ኢምፖርታንት ዝኾነ ማርኬት ስትራክቸር ኣብዚ ፎርም ገይሩ እዩ ካብዚ ድሕሪ ብሬክ ኣውት ድማ ኦል ደ ዌይ ማርኬት ኢዝ ፓምፕ ኣፕ ሕጂ ድማ እንታይ ኢና ክንፅበ ስትሬት ኣዌይ ናብ 2648 ናብዚኣ ስትራክቸር እዚኣ ማርኬት ፑልባክ ክገብረልናይ ካብዚኣ ባይ ፖዚሽን ሒዝና ድማ ናብ 2686 ክሳብ እዚኣ ቡልሽ ናይ ምኻድ ተኽእሎ ክህልዎ እዩ ማለት እዩ ብዝኾነ መንገዲ ግን 2648 ኤርያ ብሬክ ክሳብ ዘይገበረ ሴል ዝበሃል ኣብ ጎልድ ከይንርኢ ምክንያቱ ስቲል ማርኬት ኢዝ ቨሪ ኣግሬሲቭ ቡልሽ ነዚኣ ፑልባክ እዚኣ ወይ እዚኣ ኢምባላንስ ካንድል እዚኣ ስለ ዘላትና ማርኬት ነዚኣ ፊል ክገብረልና ካብዚ ድማ ሪጀክሽን ክርኢና ስቶፕ ሎስ ናህና ቢለው ጌርና ቡልሽ ፖዚሽን ክንሕዝ ኢና ማለት እዩ ኣት ኤኒ ታይም ግን ናህና ፎርሄድ ታይም ፍሬም ካንድል ቢለው 2648 እንድሕሪ ዓፅያትልና ስቶፕ ሎስ ናህና ኣባብ ብምግባር ድማ ሴል ፖዚሽን ክርኢና ኦል ደ ዌይ ክሳብ ኣብዚ ኤርያ እዚ ሴል ፖዚሽን ክርኢና ማለት እዩ ክሳብ 26 ስለዚ ጎልድ ኣዝያ ብልፅት እያ ዘላ ኦቨርኦል ግን ኣብ ጎልድ ከም ዝሪኦ ዘለና ሙሉእ ብሙሉእ ቡልሽ እዩ ዘሎ ሴል ምባል it is not necessary ማለት እዩ ክሳብ 2648 ኤርያ ብሬክ ክሳብ ዘይኮነልና ማለት እዩ በዚኣ ሪትሬስ ተገይርልና ግን ጆይን ክንገብር ንኽእል ኢና ኤጌን ታርጌትና ድማ ናብ 2686 ታርጌት ብምግባር ቡልሽ ፖዚሽን ክንሕዝ ኢና ማለት እዩ ስለምክትታልኩም ብጣዕሚ እየ ዘመስግን ንሎም መዓልቲ ሒዘ መፅየ ዝነበርኩ ውሑዳትን ፅፉፋትን ብጣዕሚ ድማ ነዚ ዝመፅእ ዘሎ ሰሙን ዝለዓለ ሪዋርድ ወይ ድማ ኤክስፓንድ ናይ ምዃን ተኽእሎ ዘለዎን ፔርስ እየን ነዚአን ንከታተለን ካብ ሶኒ ክሳብ ዓርብ ድማ ላይቭ ትሬድ ስለ ዘለና እንዳተኸታተልናየን ክንከይድ ኢና ስለምክትታልኩም ደጊመ ብጣዕሚ እየ ዘመስግን ብካልእ ቪድዮ ክሳብ ንራኸብ ሰሰናዩ ቻው